ኣለልየሞ ዶ ንሻዕብያ፣ ሻዕብያ? ኣለልየሞ ዶ ንሻዕብያ? ኣብ ቁሪ ዘርሃጾም፣ ቀጢን ነብሪ ጎልጎል ዝበስዐ ህራጾም፣ ከም በርቂ በሪቑ ሰሪቡ ዝመጾም፣ ሓርገጽ ዓቢ ሩባ ዶባቱ ዘቕበጾም፣ ኣለልየሞ ዶ ንሻዕብያ? ሰላም ጀጋኑ ደቂ ሪመይ፣ ዳርጋ ቁሩብ ትፍልልይ ኢልና ቀኒና፣ ሎሚ ግን ተቐልቂለኩም ኣለኹ እሞ፣ ደጊመ ብሃገራውነት ሰላም ከመይ ኣለኹም ክብል። ንሎሚ እምበኣር፣ ዓውታ ዘይቅየር ድምጺ ዓወትን ፍሹል ዓውታ ውድቀትን ብዝብል ኣርእስቲ እየ መጺአኩም ዘለኹ። ዓውታ ዘይቅይር ድምጺ ዓወት ክንብል እንከለና እንታይ ማለት እዩ? ፍሹል ዓውታ ውድቀት ከ እንታይ እዩ? ዓውታ ዘይቅይር ድምጺ ዓወት ኩሉ ግዜ ኣብ ውሽጡ እዩ ዝዛረብ። ዓውታ ዘይቅይር ድምጺ ዓወት ኩሉ ግዜ ኣብ ተግባር እዩ ዝኣምን። ዓውታ ዘይቅይር ድምጺ ዓወት ኩሉ ግዜ ኣብ ልብን ልሳንን ጀጋኑን እዩ ዝርከብ። ጅግና ንዝገብሮ ይገብር እምበር፣ ከምዚ ክገብር እየ ኢሉ ኣይዛረብን እዩ። ጅግና ዝሓስቦ ይፍጽም እምበር፣ ከምዚ ክፍጽም እየ ኢሉ ኣቐዲሙ ሃተውተው ኣይብልን እዩ። ዘይቅይር ድምጺ ዓወት ድማ ኣብ ውሽጢ እዩ ዝዛሪ፣ ካብ ውሽጢ ይወጽእ፣ ንብዙሓት ይምህር፣ ጅግንነት ይዕጥቕ። ዓውታ ዘይቅይር ድምጺ ዓወት ኩሉ ግዜ ኣብ ተግባር እዩ ዝኣምን። ዓውታ ዘይቅይር ድምጺ ዓወት ኩሉ ግዜ ጅግንነት የዕጥቕ፣ ጅግንነት የስንቕ፣ ብጀግንነት ድማ የንብር። ምኽንያቱ ኩሉ ግዜ ኣብ ኤርትራ ከም ባህሊ ጅግና ይገብር እምበር ኣይዛረብን እዩ። ጅግና ይፍጽም እምበር ኣይፍክርን እዩ። እዚ ድማ ባህርና፣ ባህሪ ኤርትራውያን እዩ። ካብ ባህሪ ኤርትራውያን ወጻኢ ዝኾኑ ብዙሓት ሰባት ክህልዉና ይኽእሉ ይኾኑ እዮም። ብዙሓት ዝመስሉ ብቑጽሪ ግን ኣዝዮም ውሑዳት። ንሕና ግን ብኣታቶም ኣይንምለኽን፣ ብኣታቶም ኣይንስበኽን፣ ብኣታቶም ድማ ኣይንንብርከኽን። ምኽንያቱ ዓውታና ኩሉ ግዜ ንሕና ኣብ ውሽጢ እዩ። ንሕና ኤርትራውያን ንደልዮ ንፍጽም፣ ንደልዮ ንገብር፣ ጉዳይና ኸኣ ኣብ ምዕራፍ ነብጽሕ። ፍሹል ዓውታ ውድቀት ክንብል እንከለና ግን፣ ፍሹል ዓውታ ውድቀት ኩሉ ግዜ ብዛዕባ ፍሹል ዓውታ ውድቀት ክዛረብ እንተ ደኣ ኮይነ፣ ኩሉ ግዜ ገልጠምጠም ይብል፣ ዘይገብሮ ይገብር ይብል፣ ንዘይ ዝኾነ ነገር ይፍክር፣ መወዳእታ ድማ ይወድቕ። ልክዕ ከም ባዶ ገረወኛ። ባዶ ገረወኛ ድምጹ ኣዝዩ ድሙቕ እዩ። ክትወቕዖ እንከለኻ ኔው እዩ ዝስማዕ። ከም ሓደ ሓያል ከበሮ ድማ ንብዙሕ ይብጽብጽ። ገለ ነገር ይህልዎ ኢልካ ተመጻኻዮ ግን ባዶ ይጸንሓካ። ስለዚ ፍሹል ዓውታ ውድቀት ኩሉ ግዜ ባዶ እዩ። ሕጂ ድማ መንእሰይ ንዓኻ እየ ክምዕድን ክመክርን መጽየ ዘለኹ። እሱ ድማ መምልኢ መደባትን መኽፈቲ ዕላላትን መዛረቢ ከዳዓትን ኣይትኹን። እዞም ትርእዮም ዘለኻ ወኻሩ ብጀካ ናይ ሓሶት ፍልስፍና ካልእ ዘይፈልጡ፣ ሕብሮም ከም ነፋሒቶ ዝቀያየር፣ ሎሚ ካልኦት ዝጸንሑኻ ጽባሕ ካልኦት ዝኾኑ፣ ኩላቶም ብጫ ወይቦ፣ ካብዚኣቶም ክትጥንቀቕ ይግብኣካ። ምኽንያቱ እዞም ሰባት እዚኣቶም ኣይኮነን ሓደ ነገር ክገልጹ፣ ታሪኾምን ታሪኽ ህዝቦምን እውን ክፈልጡ ዘይክእሉ፣ መን ምዃኖም መንነቶም ከለልዩ ዘይክእሉ፣ ካብዚኣቶም ክትጥንቀቕ ይግብኣካ። እዚኣቶም ካልእ ይትረፍ ምስ ደቂ ገዛውቶም እውን ዓጊቦም ተጻዊቶም ዘይዓበዩ እዮም። ልክዕ ከም ኩርኩር ተዓጽዮም ዝነበሩ እሞ ምናልባት ደገ ምስ ከዱ ገለ ነገር ንእሽተይ ናይ ኮምፒውተር ድዮም ናይ ገለ ነገር ናይ ሚድያ ዕላላት ምስ ረኸቡ ሰብኡት ዝመስሉ ጅግና ጅግና ክጨንዉ ዝደልዩ፣ ካብዚኣቶም ተጠንቀቕ መንእሰይ። ምኽንያቱ እቶም ንፋለጥ ኢና ንፋለጥ። መን እዩ እቲ ዝዛረብ ዘሎ ኢልካ እንድሕር ደኣ ክትሓትት ኮንካ፣ መን እዩ ኸ ነይሩ መጋድልቱ? ምስ መን እዩ ኸ ዝጎይ ነይሩ እስከ በል። እቶም ጀጋኑ ብጾቱ ከመይ ይገልጽዎ ነዚ ሰብ እዚ? ስለዚ ኣብቲ ፍሹል ዓውታ ውድቀት ከይእትወካ ተጠንቀቕ መንእሰይ። ምኽንያቱ ኩሉ ግዜ ሃለውለው እዩ ስርሖም። ኩሉ ግዜ ሃተውተው እዩ ስርሖም። ብፍላይ ኣብዚ እዋን እዚ፣ ኣብዚ ግዜ እዚ ሰላም ዝድለየሉ ግዜ፣ ኲናት ደው ነብለሉ ግዜ፣ ኣብዚ ግዜ እዚ ሞትን ደምን ንጸልኣሉ ግዜ፣ ኣብዚ ግዜ እዚ ህጻናት ዝሕጎስሉ ግዜ፣ ኣብዚ ግዜ እዚ መንእሰይ ዝረግኣሉ እዋን፣ ኣብዚ ግዜ እዚ ወላዲ ብውሉዱ ክሕበነሉ እንደልዮ እዋን እዩ። እዞም ሰባት እዚኣቶም ግን ነቲ ሰላም እንብሎ ዘለና እውን ኣይቅበልዎን እዮም። ምኽንያቱ ሰላም ኣይንታዮም እያ ንዕኦም። ብሓቂ ብዘይቀልዓለም ህዝቢ ኤርትራ ናብ ኲናት ክኣቱ እንድሕር ደኣ ኮይኑ፣ ኲናት ስለ ዝናፍቕ ኣይኮነን፣ ወይ ባህጊ ውግእ ስለ ዘለዎ ኣይኮነን፣ ስለ ዝግደድ እዩ፣ ስለ ዝድፋእ እዩ። ኩሉ ግዜ ኣብ ደረትካ ዝመጸካ ስቕ ኢልካ ኣይትርእዮን ኢኻ። ስለ ዝትንከፍ ጥራሕ እዩ። ህዝቢ ኤርትራ ዝኾነ ዝትንክፎ ተዘይብሉ፣ ዝኾነ ኸኣ ክገብር ፍቓደኛ ኣይኮነን። ዝትንክፎ ተዘይብሉ፣ ናብ ኲናትን ናብ ዋዕዋዕን ናብ ዳንኬራን ክኣቱ ፍቓደኛ ኣይኮነን። ሰሪሑ ሃገሩ ክሃንጽ፣ ሰሪሑ ሃገሩ ከልምዕ፣ ሰሪሑ ሃገሩ ክሕሉ፣ ዓጢቑ ሃገሩ ክኽልል ጥራሕ እዩ ዝደሊ። ናይ ኲናት ባህጊ ይብሉን ህዝቢ ኤርትራ። ብሓቂ ብዘይ ቀልዓለም። ስለዚ እዞም ሃተውተው ዝብሉ ኣብ ዝተፈላለየ ቦታታት ኣይትቀበልዎም መንእሰያት። ምኽንያቱ ሰላም ኣሎ እናተባሃልካ ኲናት እንድሕር ደኣ ዝእውጀልካ ኮይኑ፣ ብዛዕባ ራህዋ እናደለኻ እንከለኻ፣ ጸልማት ዝምነ እንተ ደኣ ኮይኑ ከመይ ኢልካ ትስዕቦ? ስለዚ ንሕና ሕጂ እውን ደጊመ ደጋጊመ ዝብል እቲ ዘይቅይር ድምፂ ዓወት ናትና እንታይ እዩ? ሰላም እዩ ድምፅና። ንሰላም ኢና ንደሊ። ንዝተንከፈና ግን ኩሉ ግዜ በትርና ኸኣ ድልው እዩ። ስለዚ ኩሉ ግዜ ንሕና ደጊመ ዝብለካ መንእሰይ በዞም ሃተውተው ዝብሉ ናይ እዋኑ ፎሽኳላት ኣይትታለል፣ ኣይትተሃመል። ብዘይ ቀልዓለም በትሪ ህዝባዊ ግንባር ይፈልጥዋ እዮም፣ በትሪ ሻዕብያ ይፈልጥዋ እዮም። እናፈለጥዋ ግን ኣብ ማውትና ዝዓይነቱ ብዙሓት መንእሰያት ክልክሙ ደልዩ። ባዕላቶም ከብልዎ እዮም። ሓደ ካብኣቶም እስኪ ገለ ካብቲ ብዛዕባ ደርፍን በትርን ሻዕብያ ብልሳኑ ዝደረፋ እስከ ከስማዓኩም። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ኣብ ባርዕ ሰውራ። ዝመጸ ይምጻእ ወራሪ ኣብ ባርዕ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። እናበለ። ሕራይ ተመሊሰኩም ኣለኹ። ልክዕ በዛ ዝደረፋ ኸኣ ክድሰቕ ምዃኑ እየ ዝፈልጥ ከምዚ ኢሉ ዝመጽእ ሰብ። ምኽንያቱ ኩሉ ግዜ ሻዕብያ ወይ ህዝባዊ ግንባር ኢልና እቲ ቀንዲ ውድብና ንጽውዖ ኲናት ኣይዕድምን እዩ፣ ሰላም እዩ ዝደሊ። ንዝመጾ ደረቱን መሬቱን ንዝትንክፈሉ ኸኣ ትም ዝብል ኣይኮነን። ኩሉ ግዜ ብዓወት እዩ ዝፍለጥን ዝምስከርን። ስለዚ እሳ ኸኣ እንታይ እያ ትብል? ዝመጸ ይምጻእ ወራሪ ኣብ ባርዕ ሰውራ ሓራሪ ኢና ንፈልጥ እምበር ኣነ ኸይደ ክወርር እየ ወይ ኣነ ኸይደ ከምዚ ክገብር እየ ወይ ኣነ ኸይደ ንሰባት ከባሳብስ እየ ወይ ዘይዓደይ ክደሊ እየ ዝብል የብልናን። ዝመጸ ይምጻእ ወራሪ ኣብ ባርዕ ሰውራ ሓራሪ። እዚኣ እያ እታ ናትና መዝሙርን ፈኸራን ማለት እያ። ሓቂ ኸኣ ንትግብራ። ኣባና ዝመጸ፣ ዝመጸ ይምጻእ። እታ ይምጻእ ነስተማቕራ። ይምጻእ ትብል ቃል። ዝመጸ ይምጻእ። ዝዓጠቐ ይዕጠቕ። እዚ እናበልና እንከለናስ፣ ዝመጸ ይምጻእ። ምኽንያቱ ህዝባዊ ግንባር፣ ብሓቂ ልዕሊ ህዝባዊ ግንባር ከኣ ንኤርትራ ክሓልየላ ዝኽእል ሰብ የለን። ኣነ ይሓልየላ እየ ዝብለኒ እንድሕር ደኣ ሃልዩ ሓሳዊ ጥራሕ እየ ክብሎ ዝኽእል። ምኽንያቱ ህዝባዊ ግንባር ብህይወቱ፣ ብደሙ፣ በዕጽምቱ፣ በየዒንቱ፣ ብኹሉ ኣካላቱ ተዋሒሱ ነዛ ሃገር ዘምጽኣ እያ። ህዝባዊ ግንባር ኣብ ኮምፒውተር ኮይኑ ወይ ከኣ ከምዚ ክገብር እየ ኢሉ እናዕለለን ንዓለማት እናነገረን ኣይኮነን ናጽነት ኣምጺዋ። ክብገስ ከሎ ብሓደ ስነ ሓሳብ እዩ ተበጊሱ። እሱ ከኣ ክጋደል ተጋዲሉ ከኣ ናጽነት ከምጽእ ትብል ስነ ሓሳብ። ልክዕ እዚኣ ከኣ ተግቢርዋ። ስለዚ ልዕሊ እዚ ሰብ እዚ ወይ ከኣ ልዕሊ እዚ ውድብ እዚ ይሓልየሉ እየ ይሓልየላ እየ ንኤርትራ፣ ይሓልየሉ እየ ንህዝቢ ኤርትራ እንድሕር ደኣ ዝብለኒ ኮይኑ እንታይ እሞ ክብለኩም እየ፣ ባዕልኹም መልስዎ። ሃገር ልዕሊ ገንዘብ ደም እዩ ዘድልያ። ደሙ ከስኪሱ ከኣ ኣምጺዋ። ስለዚ ምኽንያቱ ኣነ ክሓልፍ ንስኻ ጽናሕ፣ ኣነ ክስዋእ ንስኻ ጥዐ፣ ንስኻ ተንስእ፣ ንስኻ ጉየ ዝብል ውድብ እዩ ኣምጺዋ ንኤርትራ። ስለዚ ነዚ ውድብ እዚ ምቅዋም ማለት ኣንጻር ኤርትራን ኤርትራውነትን ምዃኑ ጥራሕ እየ ዝፈልጥ ደቂ ሪመይ። ስለዚ ነዞም ዓይነት ሰባት ከምዚኣቶም ክንጥንቀቐሎምን ክንእለየሎምን ከነርሕቖምን ጥራሕ እዩ ዘለና። ምናልባት ታሪኽ ህዝባዊ ግንባር፣ ህዝባዊ ግንባር ብልሳኑ እንተዝገልጽ ማዕረ ክንደይ ኣብ ውሽጥና ምተሰወጠና። ምኽንያቱ ኣብ ኤርትራ ገይረ ዝበሃል ትምክሕቲ ስለ ዘየለ እዩ ኸኣ ዘይዛረብ። ገይረ ዝበሃል ትምክሕቲ የለን ኣብ ኤርትራ። ኤርትራዊ ገይረ ኣይብልን እዩ። ምኽንያቱ ባእ ኣታ ጅግና እሞ ትብሎ ንሓደ ጅግና እዛ ታንክ ደኣ እዚኣ ኣቃጺልካያ እስኻ ተልካዮ ባእ ኣታ በይነይ መዓስ ኮይደ። ናይ ኩሉ ስራሕ፣ ናይ ኩሉ ቃልሲ፣ ናይ ኩሉ ገድሊ እዩ ዝብለካ። ስለዚ እዚ ጥራሕ እዩ። ስለዚ ህዝባዊ ግንባር ስለ ዘይተዛረበ፣ ከምቲ ዓንቶይ ዝበልኩኹም፣ እቲ ድምፂ ዓወት ንውሽጢ እዩ ዝዛሪ፣ ኣብ ተግባር እዩ ዝኣምን፣ ብተግባር እዩ ከዓ ዝምስክር። ፍሹል ዓውታ ውድቀት ግን ዓው ዓው ይብል፣ ዳንኬራ የብዝሕ፣ ኣነ ኣነ ይብል። ኣብ ዘይ ሃገሩን ምስ ዘይ ደቂ ሃገሩን ተመሓዝዩ ንሃገሩን ንባሕሩን ኣሕሊፉ ክህብ ይጽዕር። ህዝቢ ኤርትራ ግን ከምዚ ኣይኮነን። ሕጂ እውን ደጊመ ደጋጊመ ክብል፣ ልዕሊ ሻዕብያ፣ ልዕሊ ህዝባዊ ግንባር ንኤርትራን ኤርትራውነትን ክሓሊ ዝኽእል ሓይሊ የለን። ንመገደይ፣ ኣነ ስነ ጥበባዊ እየ፣ ብስነ ጥበብ ክገልጽ እየ ከዓ ዝደሊ። ስለዚ እንተ ዝዛረብ ተጋዳላይ ህዝባዊ ግንባር፣ እንተ ዝገልጽ ተጋዳላይ ህዝባዊ ግንባር፣ ውዕሉ እንተ ዘዘንቱ ተጋዳላይ ህዝባዊ ግንባር፣ እንድዒ፣ እዚ ድዩ እቲ ተጋዳላይ? እዚ ድዩ እቲ ጅግና? እዚ ድዩ ነዛ ሃገር ዘምጻ ኢሉ እቲ ዘይፈልጥ ኣዝዩ ምገረሞ። ኣይኮነን ወዲ ሃገር፣ እቲ ዘይወዲ ሃገር እውን። ሕጂ እውን ተዛረብ ትብል ግጥሚ ንህዝባዊ ግንባር ክዛረብ ስለ ዘለዎ፣ ተዛረብ ትብል ግጥሚ ከስምዓኩም እየ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ተዛረብ። ካብ ሓደ መስከረም ፍልም ናይቲ ሰውራ ንፋለም ዝበልካ ብኣቡ ዓሻራ፣ ካብ ሽላ መንጣሊ ጽግድም ኣሞራ ሓጹር ዝኾንካላ ንሓንቲ ኤርትራ ተዛረብ። ተጋዳላይ ዝብሎኻስ እንታይ እዩ ፍጥረትካይ? እምባታት እንተ ዝሕተቱ ውዕሎ ናይ ትማሊ፣ ውዕሎ ተጋዳላይ፣ ውዕሎ መሪር ገድሊ፣ ድምፂ እንተ ዘስምዕ ዝሓለፈ ምረት፣ ማህደራ ገንጺላ መሬት ምመስከረት። ኣኻውሕ ተፈንቂሎም ተዘርሕዉ ልሳን፣ ባዕሎም መንበብዎ ዘይተነግረ ድርሳን። ኣሰር ተጋዳላይ ጸይሮም ኣብ ዝባኖም፣ ሚስጥር ተጋዳላይ ኣብ ውሽጦም ከዚኖም፣ ረሃጽ ተጋዳላይ ዝነጠበ ኣብ ርእሶም፣ ከም ዋሕዚ ክረምቲ ብደሙ ተርኪሶም። ኣብ ልዕሊኦም ዝተጻሕፈ ዘይሃስስ ድያሪ ኣሎ ዝሓዝዎ ዘይተነግረ ዝኽሪ። ኣብ ጋሽ ተጋዳላይ ኔራ እታ ብስክሊት ሰነድ ዝሓቖፈት ናይ ታሪኽ ቅብሊት። ፍሽኽታ እቲ ጅግና ናይ ዓወቱ ምስሊ ሓቒፋ ዘንበረት ዘይትሃስስ ስእሊ፣ ታሪኽ ዝሰነደት ናይ ጀግንነት ቋንቋ፣ መምህር ወለዶታት ዘይሃስስ ድምቃ። ዋና ናይዚ ስእሊ ንስኻ ኢኻ ተጋዳላይ፣ ሎሚ ተርኸልና ግዜ ከሎ ተላይ። ባዕልኻ ተዛረብ፣ ባዕልኻ ተዛረብ፣ ግበር መደብ ዋርሳ፣ ውዕለኻ ምዝንታው የብሉን ኣበሳ። እንታይ ገይረ ሕደግ ናይ ገድሊ ስክፍታ፣ ሒዝካዮ ኣይትኺድ ነቲ ክቡር ዛንታ። ርዝነት ናይቲ ገድሊ ትፈልጦ ልክዑ፣ ብኣኻ ክንገር እዩ ውቃበ መልክዑ። ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻ እንታይ እዩ ፍጥረትካይ? ማህደርካ ገንጽሎ፣ ውሽጥኻ ኣዘንቱ፣ ታሪኽካ ሰሚዖም ክጽሕፉ ንኣሽቱ። እንታይ እዩ እቲ ሓይሊ ሚስጥር ናይቲ ትብዓት? እንታይ እዩ ሰረቱ እቲ ብልሒ ጽንዓት? ካበይ ተፈጢሩ እዚ ኩሉ ዓቕሊ? ሎሚ ንገረና ሚስጥር ናይቲ ገድሊ። ናይ ክረም ጌርካዮ ኪነሚ። ንነብሰይ ዘይትብል ክዕንግል ጥሜተይ፣ ከብድኻ ብጥርሑ ትብል ንብጾተይ። ካብ ቁራስ ቆሪስካ ትማቐል እንጀራ፣ ብፍቕሪ ትልለ ኣብነት ናይ ሰውራ። በሊዕካ ትዕንገል ብርፍራፍ ኮረንሾ፣ ናይ ህይወት ትካፈል ብመኽደን ብራሾ። ኣብቲ ጽንኩር ግዜ ኣብ ፈታኒ እዋን፣ ብተስፋ ተቋምት ናብ ዓወትን ራህዋን። እንታይ እዩ እቲ ሚስጥር? ገንጽሎ እቲ ማህደር፣ ሎሚ እዩ እዋኑ ንኹሉ ይነገር። እንታይ ገይረ ሕደግ ናይ ገድሊ ስክፍታ፣ ውዕሎ ንገረና ክንውርቆ ዛንታ። ሎሚ እዩ እዋኑ፣ ግዜ ኣይትጸበ፣ ታሪኽ ግለጸልና፣ ጸሓይ ከይዓረበ። ክጎብጡና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ምኩ ሓናኒ፣ ንቕሓት ወሳኒ። ከመይ ነይሩ ህይወት ጉዕዞ ናይቲ ገድሊ? ዕድመ ንእስነትካ ኣብ ጫካ ክበሊ። ከመይ ነይሩ ሕድሮ ናይ ለይቲ ዋርድያ? ብረት ኣጋዲምካ ንኽትሰርሕ ቅያ። ኣብቲ ተሓናነቕ ፊት ንፊት ጥምጥም፣ 1 ን10 ምሽሾ ክትገጥም። በረኻ ውዒልካ ትሓድር ከተማ፣ ንፎሽኳል ንኸዳዕ ትኾኖም ማሕጎማ። ሓሶት ዝፈረሶም ናይ ጥፍኣት ኮረሻ፣ ሃደምቲ ጠለምቲ ናይ ስርናይ ምልሻ። ፈዳይን ፈዳይ ሕነ ከም በርቂ ትወቅዕ፣ ከም ገንሸል በዓላት ሓሹላት ተንቅዕ። ዝኣኽሎም ዓጢቖም ክሳብ ጫፍ ዓንቆሮም፣ ምስ ምኩሕ ሰራዊት ዘይቁጸር ኣጽዋሮም። እንታይ እዩ እቲ ሚስጥር በይንኻ ክትስዕሮም? ብሓንቲ ካላሽን ዘጥፋእካ ኣሰሮም፣ ኣቑጽልቶም ኣርጊፍካ ሰሊዕካ ጨንፈሮም፣ መሰረት ፈንቂልካ ዝጓሓፍካ ሱሮም። ከም ወራዶ መርዓ ሆና ኣበሉ መጺኦም፣ ካሓኩኻ ፈስሉ ካስሪ ናይ ዓለም። ካብ ምንታይ እዩ፣ ካብ ምንታይ እዩ እዚ ሚስጥር ዓወት? ኣዘንቱ ተጋዳላይ ከለኻ ብህይወት። ይከኣሎ ኢሎሞ ስምካ ክስይሙ፣ ማሕልኡ ብሃገር ዝፍርም ብደሙ። ተዛረብ ተጋዳላይ ኣብ ውሽጥኻ ዘሎ ታሪኽ ንገረና፣ ሚስጥር ይከኣሎ። ግንባራት ተፍርስ ኣጽዋራት ሓምሽሽካ፣ ኣብ እግሪ ተስግድ ጸላእቲ ማሪኽካ፣ ድሩዓት መካይን ሑጻ ቀይርካየን፣ እንሆ ምስክር ንታሪኽ ጌርካየን። ምስ ሓጺን ገጢምካ ተርቢዕካ ድሩዓት፣ ስምካ ዝወረቕካ ፍቐዶ ድፋዓት። እስክጆ ተሰሊምካ ብዝሒ ሓጻውንቲ፣ ኣዳም ገሪምዎ ዘስካሕክሕ መውጋእቲ። ቁስሊ ከይሕወኻ ትነቅል ብለይቲ፣ ምስ ብጾተይ ኢልካ ትመርጽ መስዋእቲ። ኣብ ባሕሪ ዓሪድካ ተደጊፍካ ማዕበል፣ ጨው እንዳተበላዕካ ብጽንዓት ትጋደል። ህይወት ዝኸፈልካ ንናጽነት ባሕሪ፣ ኣሕሊፍካ ከይትህብ ዋላ ሓንቲ ስድሪ። ገጽካ ከይጸምለወ ትቃለስ ብፍቕሪ፣ ታሪኽ ንገረና ገናጺልካ። ኣየናይ ፍጡር እዩ መዝገብካ ዝጽሕፍ? ብቐይሕ ሻምላኻ እንትርፎ ክላሓስ። ተጋዳላይ፣ ተጋዳላይ ኩሉ ንገረና፣ እቲ ዝሓለፍካዮ ዕፉን ብሽፉኑ ኣይትኺድ ሒዝካዮ። ወለዶ ክፈልጦ ታሪኽ ናይ ወለዱ፣ ንኸሰጋግሮ ካባኻ ወሲዱ፣ ካባኻ ክወርሶ ናይ ባሕሩ ሓመዱ ኢሉ ከይነቕፈካ ከይነገረ ኸይዱ። ተዛረብ ተጋዳላይ ንገረና ዛንታ፣ ኣዕሚቕካ ቅበሮ ናይ ገድሊ ስክፍታ። እንታይ ገይረ ሕደግ ጌርካ ኢኻ ብልቢ፣ ወላ ሓደ የለን ካብ ታሪኽ ዝዓቢ። ብመስዋእትኻ እያ መሬት ዝረሃወት፣ ተመክሮኻ ኣካፍለና ከለኻ ብህይወት። ተጋዳላይ ዓወት ንሓፋሽ። ሓርገጽ ዓቢ ሩባ ዶባቱ ዘቕበጾም ኣለልየሞ ዶ ንሻዕብያ? ሻዕብያ ምስ ዝለዓል ከም ቀዝሒ ዘንፈርፍሮም፣ ኣበይ ከም ዘለዉ ዝሃጥም ኣሰሮም። ጠምትዎ ሻዕብያ፣ ረኣይዎ ብግብሪ፣ ንማዕበል ጨንዲሑ ዘንቀጥቅጥ ንባሕሪ። ልክዕ ከምዚ ክገልጾ ዝጸናሕኩ ወይ ከዓ ክገጥሞ ዝጸናሕኩ እዩ ተጋዳላይ። ተጋዳላይ ይገብር እምበር ክገብር እየ ኢሉ ኣይነግርን እዩ። ነቲ ዝገበሮ ከማን ንገር ምስ በልካዮ ምስ ብጾተይ እምበር ኣነ በይነይ ኣይኮንኩን እዩ ዝብል። ስለዚ ተጋዳላይ ብዙሕ ሚስጥር እዩ ዘለዎ ውሽጡ። ተጋዳላይ ብዙሕ ታሪኽ እዩ ዘለዎ ውሽጡ። ስለዚ ልዕሊ ተጋዳላይ ህዝባዊ ግንባር፣ ልዕሊ ሻዕብያ ንኤርትራን ህዝቢ ኤርትራን ይሓልየሉ እየ ትብል እንድሕር ደኣ ኮይንካ፣ ሕጂ እውን ደጊመ ሓሳዊ እየ ክብለካ። ምኽንያቱ ተጋዳላይ ማይ ዝሑል እናሰተየ፣ ተጋዳላይ ኣብ ዶብዮ ደቂሱ፣ ተጋዳላይ ኣብ ፍርናሽ ኮፍ ኢሉ፣ ተጋዳላይ ደድልዩ ኣማርጹ እናበልዐ ኣይኮነን ናጽነት ኣምጺዋ። ተጋዳላይ ብጥሜት፣ ብጽምኢ፣ ብዕርቃን፣ ብዛሕሊ፣ ብጸሓይ እናተገርፈ፣ ህይወቱ ቅድሚ ብጾቱ እናበጀወ እዩ ናጽነት ኣምጺዋ። ስለዚ ሕጂ እውን ንሱ እዩ ዝሕልዋን ዝነብራን። ስለዚ ሻዕብያ እንተዘይኮይንካ ወላ ሓንቲ ክነብር ኢልካ ክትሓስብ ኣይብልካን። ምክንያቱ እዛ ሃገር እዚኣ ናይ መን እያ እንድሕር ኢልካ፣ ናይቲ ደም ከፊሉ ዘምፅኣ ህዝብን ሰራዊትን እያ። ስለዚ ሕጂ እውን ደጊመ ደጋጊመ ዝብለካ፣ ታሪኽ ህዝባዊ ግንባር በርብር፣ ታሪኽ ህዝባዊ ግንባር ፍለጥ። መንእሰይ፣ ታሪኽካ እንታይ ከም ምዃኑ ኣስተማቕር። ምስ ዓበይቲ ያታትካ የዕልል። ከመይ ነይሩ ሕሉፍ በል። ኩሉ ክነግሩኻ እዮም። ኩሉ ምስ ነገሩኻ ከዓ ብናይዞም ፎሽኳላት ወይ ከዓ ብናይዞም ትም ኢሎም ዝህውትቱ ብናቶም ኣይክትደናገርን ኢኻ። ታሪኾም ከምዝን ከምትን ኢልና ምነገርናካ። ግን ብዙሕ ግዜ ኩሉ ሰብ ስለ ዝበሎ እቲ ሰብ ዝብሎ እዩ እቲ ታሪኾም። ስለዚ ተመሊሰ ናብኣቶም ኣይኮንኩን ከምጻካ ድሕሪ ሕጂ። ተመሊሰ ብዛዕባ ታሪኽካ ጥራሕ እየ ከዘንትወልካ። ብዛዕባ ተጋዳላይ፣ ብዛዕባ ህዝባዊ ግንባር፣ ብዛዕባ ሃገርካ፣ ብዛዕባ ወለድኻን ወለዶኻን እየ ከዘንትወልካ። ስለዚ ናይ ብሓቂ ብዘይ ቀልዓለም ኣብ ኤርትራ ብዘይ ህዝባዊ ግንባር ክነብር ዝኽእል የለን። ህዝባዊ ግንባር ኩን ክትነብር፣ ምኽንያቱ ብህዝባዊ ግንባር እያ ናጽነት ኤርትራ መጽያ። ህዝባዊ ግንባር እዩ ዝዓወት እዚ ንኽንጎናጸፍ ገይሩና። ኣብ ገለገለ ኣሎ ኣነ ዝገርመኒ፣ ሕሉፍ ሓሊፎም ካልእ ትረፍሲ ነቲ ናይ ኣምላኽ ሰብ ዝበሃል ከማን ከስድዑን ነቲ ናይ ኣምላኽ ሰብ ዝበሃል ከማን ክኣልዩን ዝፍትኑ ብዙሓት እዮም ዘለዉ። ስለዚ ንስነ ጥበባውያንና፣ ንካልኦት ኣመንቲ ክርስትና ይኹን ኣመንቲ ምስልምና ኣሕዋትና ከምዚ እንዳበልኩም ብሓሶት ዘስድዑ እውን ውዱባትን ዕሱባትን ኣለዉ። ካብዚኦም እውን ክንጥንቀቕ እዩ ዝግብኣና። ንሓደ መንግስቲ ክወርድ ኢሎም ይጽልዩ፣ ንሓደ መራሒ ክእለ ኢሎም ይጽልዩ። መራሕን መንግስትን ግን ብኸመይ ድመጽእ? ዋላ ኣብ መጽሓፍ ቅዱስ ድሕር ደኣ ርኢናዮ ከምኡ ኣይኮነን። ብኣምላኽ ዘይኮነ ስልጣን የለን እዩ ዝብል መጽሓፍ ቅዱስ። እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም እሞ፣ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዛእዮ። ስለዚ ኸኣ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወም። ንበዓል ስልጣን ዝቃወም ንስርዓት ኣምላኽ እዩ ዝቃወም። ስለዚ እንድሕር ደኣ ካብ ስልጣን ናይ ሰባት ወፂኦም ናብ ናይ ኣምላኽ ክቃወሙ ኮይኖም፣ እዚ ምስ ሕማም ጥራሕ እዩ ዝቆፅሮ። ስለዚ ንኩሉ ነገር ክንጥንቀቀሉ ይግባኣና። ዓድና፣ ሃገርና፣ ሃገር ኤርትራ ከዓ ሃይማኖት ኣይትብል፣ ዓሌት ኣይትብል፣ ኣውራጃ ኣይትብል፣ ገዛይ ገዛኻ፣ እንዳይ እንዳኻ ኣይትብል፣ ብሕብረት ትነብር ሃገር እያ። ስለዚ መንእሰይ ኣብዛ ብሕብረት ትነብር ሃገር ሕበር እምበር ምስ ዝሃውተቱ ኣይትሃውትት። ኣብዛ ብፍቕሪ ትነብር ሃገር እቶ፣ ኣብዛ ፍቕሪ ትምግብ ሃገር ተመገብ እምበር ምስ ዝሃውተቱ ኣይትሃውትት፣ ምስ ዝተጸለሉ ኣይትጸለል እየ ዝብለካ። ምኽንያቱ ከምቲ ኣቐዲመ ዝበልክዎ፣ ሓደ ነገር ክፍጠር እንከሎ ባእ ፍቓድ ኣምላኽ ኮይኑ ንብል። ሓደ መንግስቲ ክመጽእ ከሎ ፍቓድ ኣምላኽ ኮይኑ፣ ሓደ ክእለ ከሎ ፍቓድ ኣምላኽ ኮይኑ፣ ሓደ ልክዕ ከምኡ። ስለዚ ፍቓድ ኣምላኽ እንድሕር ደኣ ኮይኑ ኩሉ ነገር ንሓደ መራሒ በዓል ስልጣን ካብ ኣምላኽ ዘቑሞ እንድሕር ደኣ ኮይኑ እሞ ንዑ ኣውርዶ ኢልካ እንድሕር ደኣ ትቃወም ኮንካ፣ ተቃውሞኻ ካብ መሬት ሓሊፍካ ናብ ሰማይ ይኸውን ኣሎ እሞ ፍርድኻ ከይበዝሕ። ስለዚ ብዛዕባ ሃይማኖት ክዛረብ ወይ ገለ ነገር ኢለ ደይኮንኩ፣ ኤርትራ ግን ዓዲ ሕብረት እያ። ከምቲ ኩሉ ግዜ ዝብሎ ሃይማኖት ናይ ግሊ እዩ፣ ሃገር ናይ ኩሉ እዩ። ስለዚ ንሃይማኖት ደይኮና ክንሰብኽ ወይ ንሓደ ዘይኮና፣ ክርስትያናይ ኣስላማይ፣ ጸሊም ቀይሕ፣ ብሄር ከምዚኻ ንስኻ ደይኮና ተባሂልናስ ኣብ ሓንቲ እንሶላ ደቂስና ኢና ነዛ ሃገር እዚኣ ደው ኣቢልና ኣጽኒዕናያ ዘለና። ስለዚ መንእሰይ ዝብለካ ሕጂ እውን ደጊመ ኣብ ሃገራውነትካ ደው በል። ንሎሚ ኣብዚ ክውድእ፣ ኣብ ቀጻሊ መደበይ ድማ ብኻልእ ኣርእስቲ ክሳዕ ዝመጸኩም ሰናይ ቅነ። እቲ ዘምሓለኒ ስሑል ኣኽራናታ፣ ደሙ ዝኸስከሰ ኮይኑ መቐነታ፣ ርእስና ዘቕንዐ ኣድኒኑ ጸላእታ፣ ብልሒ ሴፍ ዘይበስዖ ዘይንቕነቕ ዋልታ። ከመይ ኢለሞ፣ ከመይ ኢለሞ ከዲዐ ከገልግል ንጓና፣ ምስ ጸላእቲ ዓደይ ጊሐታት ሽርጓና። ኣካል ኤርትራውያን ብደም ተዓሊሱ፣ ከም ጎማ ክቕምርር ናብ ፓል ተጠቢሱ፣ ብዘስካሕክሕ ግፍዒ ሬሳ ተረስሪሱ፣ ከም ውሕጅ ተዃዕዮም ኣጉባዝ ክሕፈሱ። ከመይ ኢለ ክኸድዕ፣ ከመይ ኢለ ክኸድዕ እዚ እንዳርኤኹ፣ ኣስናነይ ነኺሰ ኣብ መትከል ኣለኹ።